መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ወይ ሆይታ ፈኸራ፣ ዋጭ ዋጭ ቀዳሞ እንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ከበይ። ብሰዓት መዓልታት ዝትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደትን ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪብ እዩ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓትና ይኹን ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ጸሓይኩም። እዚ ሲ ተዘይተጋግየ ቅድሚ ሕጂ ከም ሓፈሻ ክንፈልጦ ዘለና፣ ተዘይተጋጊና ሲ ቅድሚ ሕጂ ህዝባዊ ግንባር ብምሕረት ንዓዱ ዘፋነዎ እዩ፣ ምሩኽ ይመስለኒ። እቲ ትማሊ ከምኡ ገይሩ፣ እወ፣ ትማሊ ከምኡ ገይሩ ዝሰደደካ ተመሊስካ ሕጂ ንዘሎ መንእሰይ ከምዘይትፈልጦ፣ ንኤርትራ ወይ ንሰራዊት ኤርትራ ከምዘይትፈልጦስ፣ ንሱ ናይ ሓባር ስራሕ ዝደሊ ክንሱ፣ ንሳቶም ግን ነቲ ባሕሪ ናይ ሓባር ዘይንገብሮ ኢሎም ይንቅዩ ኣለዉ፣ ንሰምዖም ኣለና። ኣነ ገሪምኒ፣ ነቲ ባሕርስ ናይ ሓባር ዘይንገብሮ። ሕጂ ሓቢርካ ምስራሕ ማለት ወይ ድማ ተጠቃሚ ምዃን ካልእ እንዲ ኣርስቱ፣ እዚኦም ዝብልዎ ዘለዉ ግን፣ ሕጂ እውን ከምቲ ናይ ደርጊ ዝሓስቦ ዝነበረ ንኤርትራ ባሕራ ክትዕምፃ፣ ዋላ እውን ኣብ ናፅነት ምስ ተቐራረበ ክመፅእ ሲ ኮፍ ኢልና ንዛረብ ሓቲቶም እዮም። ተዘይተጋግየ ንዓሰብ ክወስዱ ወይ ባሕሪ ኤርትራ ወሲዶም ሲ ንኤርትራ ዳርጋ ፍርቂ ፍርቂ ክገብርዋ፣ ከምዚ ፍርቂ ኤርትራ፣ ኢትዮጵያ ባሕሪ ዘለዋ፣ ኣብ ደገ ዘለዋ ገለ ኢሎም ሲ ብዙሕ ይፍትኑ ነይሮም እዮም። ኣብዚ ሕልሚ እዚ ብምህላዎም ናይ ብሓቂ ንህዝቢ ኢትዮጵያ ከይሓሊሉ ዶ? ማለት ከም ሕቶ እዩ እዚ። ናይ ብሓቂ ድዮም ዝሓሊሉ? ይግባኣካ እዩ እንዳበሉ። ፕላስ ተደምሮ ገዚ ናይ ጅቡቲ ንምንታይ እዮም ዘይጥምቱ? እንድሕር ዝግባእ ኮይኑ ብሕጊ ሲ ሓንቲ ሃገር ካብ ዓቐን ንላዕሊ ህዝባ ስለ ዝበዝሐ ናይ እንዳማታ ባሕሪ ይኹን መሬት ክትገብጥ ወይ ድማ ክትወስድ መሰላ እዩ ዝብል ሕጊ ንሶም ዝነግርዎ ዘለዉ፣ ንህዝቦም ዝምህርዎ ዘለዉ ሲ ኣየናይ ሕጊ እዩ? ንኤርትራ ጥራይ ዶ ዘጠምት ሕጊ? ናብ ካልእ፣ ናብ ሶማል ገጹ፣ ናብ ጅቡቲ ገጹ፣ ኣብ ኣፍሪቃ ብዙሕ ሃገራት ኣለዋ። ኣለዉ ዝተሓባበሩና ምዕራባውያን ድዮም፣ እዚ ናይ ዓለምና ሕጊ ዘኽብር ዶ ገለ ዝብልዎ ሲ እንድሕር ሃልዩ፣ ንምንታይ እዮም እቶም ኣሎ ዝብልዎም ሕጊ ናይ ዓዶም ባሕሪ ዘይህብዎም? ስነ ኣቕሬቱ እዚኣ ተስዕቐኒ እያ ንዓይ። ኦኬ፣ ኣብቲ ታሪኽ ክንምለስ ተኾይንና ቁሩብ ንድሕሪት ተመሊስካ ብዙሕ ክዝንቶ ዝከኣል ብዙሕ ኣሎ እንድዩ። ሃይለ ስላሰ ሲ ኤርትራ መሬታ ደኣ እምበር ህዝባ ኣየድልየንን እዩ ዝብል ኣምር ሒዙ ነቲ ዝግበር ዝነበረ ባርባራዊ ግፍዒ ኣብ ህዝቢ ኤርትራ ዘጽነቶ ናይ ኩሉ ክንዛረብ ንኽእል ኢና። ናይ ንበዓል በሲዲራ፣ ከምኡ እውን ናይ በዓል ዑና፣ ከምኡ እውን ናይ በዓል ጸላም ሰንበት፣ ናይ በዓል ኣቑርደት ማለት እዩ። ከምኡ እውን ናይ ሃዘሞ፣ ናይ ደርግ እንተ ዳርኢና እውን ብደርግ ኸዓ እንታይ እዩ ዝብል ዕላማ ሒዙ፣ ደርግ ኸዓ ዓሳ ንምጥፋእ ማይ ምንጻፍ ዝብል መደብ ሒዙ ነቲ ቃልሲ ኸዓ ጀሚርዎ። እንተ ዳርኢናዮ ሕጂ እዚ ናይ ንበዓል ኣስመራ፣ ከባቢ ኣስመራ ዝነበረ ማእከል ኣስመራ 1500 ህዝቢ ዘጥፍኣሉ፣ እዚ ናይ ንበዓል ወኪ ድባ ተዳርኢናዮ፣ ምስኡ እውን ናይ በዓል ወኪ ተሪኢናዮ፣ ናይ ብምልኡ ኣብ ህዝቢ ኤርትራ ዝኸይድ ዝነበረ፣ ብሓፈሽኡ እውን ናይ ህዝቢ ባፅዕ ቅብፀት እንተዳርኢናዮ፣ እዚ ናይ ብምሉእ ሰሜናዊ ባሕሪ ዝኸይድ ዝነበረ እንተዳርኢናዮ፣ ኣብ ኣፍዓበት ንኣብነት ዝተገብረ ባርባራዊ ግፍዒ፣ እዚ ኩሉ እንተዳ ዘኪርናዮ፣ ደርጊ ዝገበሮ እውን ብዙሕ ስለ ዝኾነስ፣ እዝን እዝን ኢልካ ክትዛረበሉ እውን ዝከኣል ኣይኮነን። ናይ ሽዕብ እንተዳርኢናዮ እውን ኣብ 85 ዝተገብረ ንህዝቢ ብምሉእ ብታንኪ እንዳረገዝካ ነተን ደቂ ኣንስትዮ ካብ 7 ዓመት ዕድመ ንላዕሊ ዘለዋ ሙሉእ ለይቲ ክዕምፅወን ሓዲሮም ነተን ደቂ ኣንስትዮ መጨረሻ ከዓ ብታንኪ ጨፍሊቖመን። ስለዚ እዚ እቲ ግፍዒ ኣብ ናይ ደርግን ናይ ሃይለ ስላሰን እንተዳርኢናዮ፣ ንስኻ እንታይ እዩ? ባሕሪ፣ ድልየት ባሕሪ እዩ። ካልእ ዋላ ሓንቲ ኣይኮነን። ዋላ ሕጂ ዝዛረብዎ ዘለዉ እንተዳርኢናያሲ፣ ዳህላክ ዶ ወዲ ዳህላክ ዶ ንሕና ክንሕልዋ ንኽእል ኢና፣ ንቀይሕ ባሕሪ ሲ ቀይሕ ባሕሪ፣ ቀይሕ ባሕሪ ተወር ትብል ፅምብላሊዕ እውን ብቀይሕ ባሕሪ ትሓልፍን እያ ኣብ ሰዓት እዚ። ሰራዊት ኤርትራ፣ ሓይሊ ባሕሪ ኤርትራ ሲ እቲ ዝሓየለ ሓይሊ ባሕሪ እዩ። ሕጂ ዘይኮነሲ ልዕሊ 35 ናይ ኩናት ውግእ መራኽብ ዝነበሮም ኢትዮጵያ እዮም። ኢትዮጵያ ሲ ኣብቲ ኣብ ኣፍሪቃ ዳርጋ ብሓይሊ ባሕሪ ሲ ግብፂ እንተዘይኮይኖም ክሓልፍዎም ዝኽእሉ መዘና ዘይብሉ ሓይሊ ባሕሪ፣ ብኣሜሪካ ዝሰልጠነ ሓይሊ ባሕሪ ዝነበራ እዩ። ልዕሊ 35 ናይ ኩናት መራኽብ ዝነበርኦ እሞ ብናትና በተን ብዕንጨቲ ዝተሰርሓ ጃላቡ ዓነውነው ዝበላ ሓይሊ ባሕሪ እዩ ናይ ኢትዮጵያ። ስለዚ ሕጂ ግን ኣብቲ ዝለዓለ ሓይሊ ባሕሪ በፂሕና፣ ቀይሕ ባሕርስ የመናውያን ከይተረፈ ሓደ የመን ኣብቲ ባሕሪ ኤርትራ ተወር እንተዳ ኢሉ ክእሰር ኣሎ፣ ክትሓዝ ኣሎ። ግብፃውያን ከይተረፈ መፅዮም፣ ዋላ ስዑዳውያን እውን ፈቲኖምና እዮም። ስጋብ ክንደይ ሓይሊ ባሕሪ ናይ ኤርትራ ሓለዋ ዘለዎ ኢሎም ሲ ናብ ቦታ ናገጾም ምስ መፁ ዝተኣስሩ ምስ መራኽቦምን ንፈልጥ ኢና። ስለዚ ሓይሊ ባሕሪ ኤርትራ ስጋብ ክንደይ ናይ ሓያል ምዃኑ እሞ እዚኦም ሲ ብፋኖ ክሃድሙ ዝውዕሉ ዘለዉ ሰራዊት ኢትዮጵያስ ኣብ ባሕሪ ኣትዮም እሞ በተን ብዕንጨቲ ዝተሰርሓ ጃለቡ ናህና ባህሪሮም መራኽቦም ገዲፎም ናብ ባሕሪ ዝጠሓሉ ሰራዊቶም ሲ ሕጂ ኣይ ብሕጂ ቁሩብ ተደላዲልናስ ቀይሕ ባሕሪ ከነውሕስ ኢልና ዝበሃል ዘረባ እዚ ካልእ ጥራሕ እዩ። ስለዚ ሲ እንታይ እየ ክብል ደልየ፣ ኢትዮጵያ ሲ ንዓሰብ ብነፃ እዮም ክጥቀምሉ ፀኒሖም። ኣጋጣሚ ኮይኑ ኣነ ንኣቶ በላይ ናይ ሙሉእ ወደባት ሓላፊ ዝነበረ ኣጋጣሚ ዕሊልና ተዘራሪብና ነርና ኢና። ሓይሊ ባሕሪ ኢልካ ክትዛረብ ሕጂ ወይ ድማ ንልምዓት ኢልካ ክትዛረብ ካልእ ሕልሚ ጥራሕ እዩ። ምክንያቱ ኤርትራስ ሓቲትናዮም ብሓንሳብ ክንለምዕ ኢልናዮም ኣብዮምና። ከምኡ ዝበሃል እውን ኣይነበረን። ኣብይ ሲ ፈሪሙ እዩ ምስ መንግስቲ ኤርትራ ሓድሽ ፅርግያ ክሰርሑ። ድሓር ኣብቲ ፅርግያታት ምስ በፃሕና ክንሪኦ ኢና። ሕጂ ቁሩብ መግለፂታት ክህብ እየ። ወደባትና ሲ ባፅዕ ኮነ ዓሰብ ብነፃ እዮም ክጥቀምሉ ፀኒሖም። ልክዕ ከምቲ ኤርትራዊ 1.5% ጥራሕ እዮም ዝኸፍሉ ነይሮም። እቲ 1.5% ኸ እንታይ እዩ እንተ ደኣ ኢልና፣ ናይ ዘይቲ ናይቲ ክሬናትን ናይቶም ገለገለ ነቲ ክሬናት ዘልዕሉ ሰባትን እንደገና ነቲ ነዳዲ ነተን ማካይን ዝፅዕንኦን ነቲ ናይ ወደብ ተኣኪቡ ናብተን መራኽብ ክፅዕና ዝኽእላ ዓበይቲ ብማካይን ማለት ብዶዞራት ተፃዒኑ ናብኦን መስቀሊ ተባሂሉ 1.5 ጥራሕ እዮም ዝኸፍሉ ነይሮም። ካልእ ናይ ወደብ ግብሪ ዝበሃል ወይ ድማኒ ናይ ፋይናንስ ማለት ናይ ጉምሩክ ግብሪ ዝኸፍሉ ዋላ ሓንቲ ይነበረን። ብኸምኡ ከዓ ክኸዱ ፀኒሖም። ድሓን እዛ ስእሊ እዚኣ ንረኣያ፣ ድሓን ጠጠው ኣብላ እሞ ኣብኣ ጠጠው ኣብላ። ሕጂ እዚ ትርእይዎ ዘለኹም ክሬን ድሕሪ ኣብ 2019 ዝተሰርሐ እቲ ናይ ቀደም ዝነበረ ክሬናት ናይ ኣብ ዓሰብ ዝነበረ ዳርጋ መብዛሕትኡ 20 ገለመለን ዓመት ስለ ዘይተገልገሎ ካብ ጥቕሚ ወፃኢ እዩ። ሓፂን እንተ ደኣ ዘየገልገለ፣ እንተ ደኣ በገልግሎት ዘይወዓለ፣ መኪና ንባዕላ እውን ጠጠው እንተኢላ 3 4 ዓመት ሲ እቲ ሞተር ጥዋዕዋዕ እዩ ድብል። እቲ ሞተር ክትስእ ክኽእል ኣለዎ እቲ ዘይቲ፣ ምክንያቱ እቲ ዘይቲ ሲ ክዘውር ኣለዎ ኣብቲ ሞተር። ዘይቲ እንተ ደኣ ኣብቲ ሞተር ዘይዞረ እንታይ ይኸውን? እቲ ሞተር ይምርት እሞ ካብ ጥቕሚ ወፃኢ ይኸውን ትኽእል። ስለዚ እተን ዝነበራ ክሬናት ርግፅ ዓሰብ ዓብዩ ካብ ባፅዕ ዝዓበየ እዩ። ስጋብ 32 መራኽብ ከእንግድ ዝኽእል ዝነበረ እዩ። ክሬናት ኣብኡ እውን ልዕሊ 20 ክሬናት ዝነበሩ እዮም። እዚኣቶም ዳርጋ ሙሉእ ብሙሉእ ካብ ጥቕሚ ወፃኢ ኮይኖም ነይሮም። ኣብ 2018 እቲ ስምምዕ ምስ ኢትዮጵያ ዝተገብረ ናይ ኣስመራ ስምምዕን ናይ ጅዳ ስምምዕን ኩሉ ምስ ተወድአ እንታይ እዩ ሕጂ እዘን ክሬና እዚኣተን ምስ መብዛሕተን ኣሪገን ዝነበራ ኤሌክትሮኒክ ዘይኮናሲ ማለት ኤሌክትሪካል ዝነበረ ሰብ ኣብ ላዕሊ ደይቡ ዝሰርሓለን ዝነበረ እዩ። እዘን ሕጂ ቀድም ኣቢልኩም ክትርእይወን ዝፀናሕኩም ግን ብሪሞት ዝሰርሓ እየን። ሕጂ እዚ ስለ ዝኣረገ እንታይ እዩ፣ መንግስቲ ኤርትራ ንኢትዮጵያ ንክጥቀምሉ ተባሂሉ እቲ ዝተገብረ እንታይ እዩ? ከምዚ ትርእይዎ ዘለኹ ዳርጋ መሪተን እየን ነይረን እዘን ክሬናት እዚኣተን። እዚአን ሕጂ መንግስቲ ኤርትራ ኣውሪዱ እንታይ እዩ ገይሩ? ነታ እዘን ሕጂ ክንሪአን ዝፀናሕና ኣብ ላዕሊ ዘሎ ኣብ መጀመርታ ዝርኤናየን ዓበይቲ ክሬናት ሓደስቲ፣ ገሊአን ካብ ኤውሮጳ ዝመፃ፣ ገሊአን እውን ካብ ቻይና ዝመፃ ብብዝሒ እዩ መንግስቲ ኤርትራ ነቲ ከምዚ ትርእይዎ ዘለኹም እዩ። ዓሰብ ብጣዕሚ ገፊሕ እቲ ወደብ፣ ምለስ ኣብ ሞታ ስእሊ ገፊሕ እቲ ወደብ ነይሩ። ከምዚ ትርእይዎ ዘለኹም እዩ። ዓሰብ ብጣዕሚ ገፊሕ እቲ ወደብ፣ ብኩሉ ከዓ ዙርያ ዝተመልአ እዩ። ስለዚ ገፊሕ እዩ። ሕጂ እዚ እንታይ እዩ፣ መንግስቲ ኤርትራ ንኢትዮጵያ ንክጥቀምሉ፣ ንሕና ካብ ዓሰብ ንጥቀመሉስ ዳርጋ ውሑድ እዩ። 10 ፐርሰንት እውን ንዓሰብ ኣይንጥቀመላን ኢና። ምክንያቱ እቲ ብቲ ከባቢ ዘሎ ውሑድ እዩ። እቲ ዓፋር ብዝሒ ህዝቢ ዘለዎ ኣይኮነን። ንህዝቢ ዓፋር ጥራሕ እዩ ክጠቅም ዝኽእል እምበሪ ንባፅዕ ነዚ ከበሳ ድዩ ንጋሽ ባርካ ድዩ ማለት ንዞባ ጋሽ ባርካ፣ ንዞባ ደቡብ፣ ንዞባ ማእከል፣ ንዞባ ሰሜናዊ ቀይሕ ባሕሪ፣ ንዞባ ዓንሰባ፣ እዚ ሕጂስ ኩሉ ብባፅዕ እዩ ዝኣቱ። ንመን ዳይ ንዞባ ደቡባዊ ቀይሕ ባሕሪ ጥራሕ እቲ ዓሰብ ከተገልግል ትኽእል። ሕጂ ብዓብይኡ መንግስቲ ኤርትራ ሓደ እተን ክሬናት ሙሉእ ብሙሉእ ሓደስቲ ተኺሉ ነቲ ወደቡ ነሐድሹ ኣብ 2019 ዳርጋ ኣብ 2020 ክውዳእ ኣለዎ ተባሂሉ ብሃታ ሃታ ብጣዕሚ እቲ ንብረት ቀልጢፉ ተገዚኡ እቲ ስራሕ ተሰሪሑ እቲ ፅርግያ ዝነበረ እውን ምናልባት ድሓር ክንሪኦ ኢና እቲ ፅርግያ ከመይ ከም ዝኾነ። ሕጂ እታ ዓሰብ እሞ ንረኣያ ኣብቲ ፅርግያ እውን ክንከይድ ስለ ዝኾንና ቀፅል ድሓነይ ገሊኡ እኳ ናይ ባፅዕ ዝኣተዎ ስእልታት ኣሎ። እቲ ዝበዝሕ ናይ እዚ ሕጂ ናይ ባፅዕ እዩ። ድሓን ኪድ እሞ ቀፅል፣ ኣብቲ ናይ ዓሰብ ክንኣቱ ኢና። ገለ ስእልታት ተሓዋዊሹ ስለ ዘሎ ማለት እዩ። እቲ ናይ ዓሰብን ናይ ባፅዕን ተሓዋዊስናያ ስለ ዝነበርና ናይ ብቐዳማይ ቀፅል ድሓነይ፣ ኣብቲ ናይ ዓሰብ እንዳኣተና ክንከይድ ኢና። ቀፅሎ እንዳኸድካ በቃ። እዚ ሕጂ ዝበዝሕ ናይ ባፅዕ እዩ። ምስኡ ግን ናይ ዓሰብ ተሓዊሹ ስለ ዘሎ እዩ እቲ ድሓን ኣብቲ ናይ ዓሰብ ንኺድ፣ ፀገም የለን እዩ። ሕጂ ተሓዋዊሽና ስለ ዘሎ። ሕራይ፣ እዚ እቲ ናይ ዓሰብ ማለት እዩ። ሕጂ ከምዚ ትርእይዎ ዘለኹም መንግስቲ ኤርትራ ሲ ነቲ ናይ ዓሰብ ብፅቡቕ መገዲ እዩ ሰሪሕዎ። ዋላ እቲ ፅርግያ እውን እንተዛሪእናዮ ብፅቡቕ እዩ እቲ ፅርግያ ተወዲኡ ዘሎ። ኣብቲ ፅርግያ እውን ኣቲና ብሰፊሑ ድሓር ክንሪኦ ስለ ዝኾንና፣ እቲ ፅርግያ ንባዕሉ መይቲ ነይሩ፣ ምንቅስቃሳት ዝበሃል ኣይነበሮን እዩ። ቀፅል ድሓን፣ ቀፅሎ፣ እቲ ስእሊ እንዳሕለፍካዮ ንኺድ። ኣሕልፎ። ኦኬ። ያ፣ ምለሳ፣ ምለሳ እታ ስእሊ። ኦኬ። እዚ ሕጂ እቲ ናይ ዓሰብ ከምዚ ትርእይዎ ዘለኹም፣ እዚ ተሓደስቲ ክሬናት ናይ ብሓቂ ስጋብ 250 ማለት ስጋብ ዓበይቲ ቶናት ከልዕል ዝኽእል፣ ዓበይቲ ማሽነሪ ከልዕል ዝኽእል፣ እቲ ናይ ዓሰብ ሕጂ መንግስቲ ኤርትራ ኣብዚ ሰዓት እዚ ዝሰርሖ እዩ። እዚ ኸዓ ንመን ክግልገለሉ እዩ ተባሂሉ እንተ ደኣ ተሰሪሑ፣ ንኢትዮጵያ ብዝያዳ በቲ ዝነበረና ስምምዕ መሰረት፣ ዓበይቲ ማሽነሪታት እቶም ዝነበሩ ኣሪጎም ተደርብዮም፣ ሓደስቲ ማሽነሪ ሕጂ ብዓሰብ ተተኺሉ ዘሎ። እዚ ኮይኑ ከብቅዕ ግን ንሕና ብሓንሳብ ክንሰርሕ ኢልና ኣብዮምና፣ ብሓንሳብ ክንምዕብል ኢልና ኣብዮምና ዝበሃል ነገር ቀዳማይ ኣብቲ ጅቡቲ ዝኸፍልዎ ዘሎ ኣብ ዓሰብ ዝኸፍልዎ ነገር ዋላ ሓንቲ ክፍሊት ዝበሃል ዓሰብ ኣይነበሮን እዩ። ነቲ ወደብ ንምሕዳስ ከማን መንግስቲ ኤርትራ ዋላ ሓንቲ ክፍሊት ንኢትዮጵያ ኣይገበረሎምን። ልክዕ ከምቲ ኤርትራዊ 1.5 ናይ ተንክሬናት ጥራሕ ዝኸፍል ዝነበረ፣ ከምአን ክፍሊት ተገይሩሎም ዝኣቱ ንብረት 1.5፣ ዝወፅእ ንብረት ከዓ 1.5 ጥራሕ እዮም ኢትዮጵያ ዝኸፍሉ ነይሮም። በዚ መገዲ እዚ ከዓኒ ን7 ዓመት ዝኣክል ኢትዮጵያ ተገልጊሎምሉ እዮም። ኮይኑ ተሪፉ ግን፣ ንዓሰብ መደባት ስለ ዝነበሮም ሓደ እቲ ሕልምታት እዩ። እቲ ሕልምታት እንታይ እዩ? ቀይሕ ባሕሪ ምውናን ሕጂ ሓድሽ ዘይኮነሲ ናይ በዓል መለስ ዝነበረ ቀይሕ ባሕሪ ምውናን እንተ ዳርኢናዮ፣ ናይ ዓዲ ምሩግኒ ናይ ባዳን እንተ ዳርኢናዮ ሲ ሓደ ሕልሚ ኣለዎም። ማለት፣ ሓደ ሰብ ኣብ ፅውፅዋይ ዝነብር እንተ ዳ ኮይኑ፣ ከምዚ ቀደም ኣዴታትና፣ እንታይ እዩ ደቂ ሕድርትና ዶ ገለ ዶ ነይረን ኢለን ዝዛረባና፣ እዚኦም ካብ ፅውፅዋይ ዝነብሩ፣ በቲ ግቡእ መፅሓፍቲ ኣንቢቦም ወይ ናይ ዓለም ህሉው ኩነታት ተወኪሶም ዝኸዱ ኣይኮነን። እንታይ ድብል ሕልሚ ነይርዎም ማለት እዩ። ዓለምሲ 40 ኪሎ ሜተር ካብ ባሕሪ እንተ ደኣ ርሒቕካ ኣሊኻሲ እቲ ባሕሪ ምልከተካ እዩ ዝብል ኣብ ዓለም ሕጊ ኣሎ ዝብል ኣንቢብና እዮም ዝብሉ። ናይ ብሓቂ ኸዓ እዚ ከምኡ ዝብል ሕጊ ኣብቲ ናይ ዓለም የለን። ቀዳማይ ብዛዕባ እዚ ናይ ባሕሪ ምውናን ገለ ተባሂሉ ዝፅዋዕ ባሕሪ ማለትሲ እተን ላንድሎክ ዝኾነ ሃገራት ከመይ ገይረን ባሕሪ ክረኽባ ኣለወን ተባሂሉ፣ ገለገለ ሃገራት ዝፈረማሉ ኣብ 1985 ኣብ ዩናይትድ ኔሽን ዝተዘራረቡሉ ገለገለ ሃገራት ዝደገፉ ኣለዋ። እስኻ እንታይ እዩ? ሓደ ኤርትራ ሽዑ ነፃነቱ ናይ ወፀትን ምስኡ እውን ዋላ ሓንቲ ዘራኽብ ጉዳያት የብላን እዩ። እሱ ኸዓ እንታይ እዩ? እታ ሃገር እንተ ደኣ ፈቒዳትላ ዋላ ሓይሊ ባሕሪ ክትገብር ድዩ ዋላ ወደባት ክትጥቀም ድዩ ብስምምዕ ናይቲ ሃገር ደኣ እምበሪ ብዘይ ስምምዕ ናይቲ ሃገር ዝኸውን የብሉን ተባሂሉ ዝተወሰነሉ ኣብ 1985 ኣብ ዩናይትድ ኔሽን ዘሎ መፅሓፍ እዩ ወይ ፅሑፍ እዩ ወይ ድማ ስኑድ እዩ። እዚኣቶም ግን ባሕሪ 40 ኪሎ ሜተር እንተዳርሒቕናስ እቲ ባሕሪ እምልከተና እዩ ዝብል መደብ ኣብ ባዳ መፂኦም ነቶም ዝነበሩ ናይ ፖሊስ ሰራዊት ናትና ንዓታቶም ኣልዒሎም ንዓታቶም ብሓይሊ ደፊኦም ናብቲ ቦታ ኮፍ ክብሉ ክኢሎም ማለት እዩ። ሰራዊትና እውን መፂኡ ክህረሙ ኣለዎም ምስ በለ መንግስቲ ኤርትራ ከዓ እንድሓን ኣየድልየናን እዩ ብመዓልቶም ክወፅኡ ንሕና ምስ መንግስቲ ክንዘራረብ ኢና ኢልና። ቀፂሎም እውን ባዳ፣ ኣብ ባዳ እውን ልክዕ ከምኡ ዓይነት መፅኡ ማለት እዩ። ሕጂ እዚ እንታይ እዩ? እቲ ሕልምታት ናይ ባሕሪ ዝነበሮም እዩ። ናይ ኣብይ ዘይኮነስ ናይዚኣቶም ሕልምታት፣ ናይ ኩሎም ሕልምታት፣ ሃይለ ስላሴ ዝነበረ ሕልሚ፣ ናይ መንግስቱ ዝነበረ ሕልሚ ባሕሪ፣ ናይ መለስ ዝነበረ ሕልሚ ባሕሪ። ልክዕ እዚ ኸዓ እንታይ እዩ? መለስ እዚ ክውለድ ሒዘ ሕልሚ ባሕሪ ነይሩኒ ኢሉ። ሕጂ ባሕሪ ስለ ዝርኤኹ ዘይኮነስ ክውለድ ከለኹ ሕልሚ ባሕሪ ነይሩኒ እዩ። ቀደም ሒዘ ዝፅሕፎን ዝዛረበሉን ዝነበርኩ ኢሉ ኣብይ። እዚ ከዓ ሕልምታት ተነይርዎ ድማ፣ እቲ ዝዓበየ ዳ ቀይሕ ባሕሪ ዳ ንእሽቶ እዩ። እዋ፣ ሰላማዊ ውቅያኖስ ከይዱ እሞ ዘይሕምብስ፣ እሱ መዓበዮ። እቲ ዝዓበየ ብዓለምና ሲ ሰላማዊ ውቅያኖስ እዩ። ናይ ባሕሪ ሕልሚ እንተልይዎ ሰላማዊ ውቅያኖስ ወይ ብድሕሪኡ ዘሎ እውን ኣትላንቲክ ውቅያኖስ፣ እንድያን፣ እዚታት ዘሎ እዩ። ስለምንታይ ሲ ናብኣታቶም ገጹ ከ ዘይከይድ? ከምዚ ክትርእይዎ ዝጸናሕኩም እቲ ዓሰብሲ ብዙሕ ነገር ምምሕያሽ ተገብረሉ፣ ብዙሕ ነገር ይፍቲ፣ ናይ መቐመጢ ቦታታት፣ ናይ መዝሓሊ ቦታታት፣ ኣብ ብዙሕ ቦታ እዩ መንግስቲ ኤርትራ ክሰርሕ ፈቲኑ። ሕጂ፣ እንታይ እዩ እቲ መገዲ ክስራሕ ኣለዎ ተባሂሉ ብዛዕባ ሪፋይነሪ እውን ቅድሚ ሕጂ ዝተጀመረ ጉዳያት ነይሩ። ምናልባት ኣብቲ ሪፋይነሪ እሞ ንእቶ፣ እቲ ሪፋይነሪ ክንሪኦ ንኽእል ኢና። ሪፋይነሪ ወይ እቲ መጻረዪ ነዳዲ ተባሂሉ ዝጽዋዕ ኣብ 1963 ሃይለ ስላሴ ምስ ሶቭየት ሕብረት፣ ሃይለ ስላሴ ክልተ መገዲ ሒዙ ነይሩ። በቲ ሓደ ወገን፣ ኣሜሪካውያን ሒዙ እቲ፣ ንኤርትራ ጎበጣ ኣካይዶም ማለት እዩ። እዚ ሃይለ ስላሴ ዓቕሚ ነበሮን ኮነ ኢልካ፣ ኣብ ኣቢሲንያ እንታይ እዩ ድብል እቲ ሓደ ኣሜሪካዊ ነዚ ናይ ሶማል ገጹ ምስ ከደ፣ ኣብዚ ናይ ሶማል ብፍላይ እዚ ናይ ኦጋዴን ነዳዲ ኣለዎ ስለ ዝተባህለ፣ ኣብቲ ናይ ኦጋዴን ሓደ ኣሜሪካዊ፣ ምናልባት፣ እቲ መጽሓፍቲ እንተ ኣንቢብኩሞ ኮንኩም ኣብኡ ነዊሕ ታሪኽ ስለ ዝኾነ ግን ኣብኡ ኣቲና ብዙሕ ነገር ሽግራት፣ ምፍጣር ዘይኮነሲ ወይ ድማ እቲ ሓቅታት ምግላጽ ግን ኣገዳስነት ስለ ዘለዎ እዩ። ኣብ 1900 ኢትዮጵያ ንባዕላ ብኣቢሲንያ ትጽዋዕ ዝነበረት ዳ እምበር ኢትዮጵያ ዝብል ሽም ኣብ 1943 ዝቆመ እዩ። እቲ ኢትዮጵያ ትብል ሽም ኣቢሲንያ ትበሃል ሃገር ኣላ። እዛ ኣቢሲንያ ከዓኒ፣ ዓባይ ክንገብራ ተዳ ኮይንና ነዚ ኡጋዴን፣ ምኽንያቱ ሶማል ሓያላት ስለ ዝኾኑ ቁሩብ ከጸግመና ስለ ዝኽእል ኡጋዴን ንኢትዮጵያ ሂብና። ሓደ ሽሙ ዘይጽሕፍ፣ እዚ ማለት፣ ሃይለ ስላሴ ኣብቲ ሰዓት እቲ ሃይለ ስላሴ ተፈሪ ተባሂሉ ዝጽዋዕ ተፈሪ ዝበሃል ሓደ ሽሙ ዘይጽሕፍ፣ ንጉስ ኣብ ኢትዮጵያ ኣሎ እሞኒ ንዕኡ፣ ነቲ ሃገር በዚ ናይ ደቡብ ሱዳን ከዓኒ፣ እዚ መን ሽሙ ዘሎ፣ ናይ ደቡብ ሱዳን፣ ጋምቤላ፣ ብጋምቤላ ንዕኡ ሂብና ናይ ግድን፣ ኢትዮጵያ ኣዕቢና ጽባሕ ንጎ ክንጻወተላ ንኽእል። ኤርትራ ከኣ ንኢትዮጵያ እንተ ሂብናዮም፣ እዚ ኡጋዴን ከኣ ጽባሕ ንጎ ንዓና ረብሓና ስለ ዝኾነ፣ እቲ ኡጋዴን ዝብል እውን ብምልኡ፣ ካብ ሶማል ኣግዲፍና ንኢትዮጵያ ንሃባ ዝብል መደብ ወፂኡ። እሱ ከዓ እንታይ እዩ? ሶማል ንባዕላ ኣብቲ ሰዓት እቲ፣ ፍርቃ ግዝኣት ናይ ጥልያን ዝነበረት፣ ፍርቃ ከዓ ንግዝኣት ናይ እንግሊዝ ዝነበረት እዩ። ሕጂ እቲ ሶማሌ ማለት ኦጋዴን ዝበሃል ግዝኣት ናይ እንግሊዝ ስለ ዝነበረ፣ ሕጂ ምስ እንግሊዝ ተዘራሪቦም፣ ምስ ፈረንሳይ እውን ተዘራሪቦም፣ እዚ ናይ ጅቡቲ ዝነበረ ቦታታት ምስ ፈረንሳይ እውን ተዘራሪቦም፣ ከምኡ እውን እዚ ናይ ጋምቤላ ምስ እንግሊዝ ተዘራሪቦም ኣሜሪካ ነቲ ኢትዮጵያ ንክትዓቢ ገይሮማ። ብድሕሪኡ እታ ኢትዮጵያ ዝብል ሽም ሓደ ፈረንሳዊ ዝሃባ ስም እያ፣ እታ ኢትዮጵያ ተባሂላ ሽም ትጽዋዕ። ስለዚ እንታይ እዩ፣ ኣብኡ እንተ ዳ መጺእና ሲ ኢትዮጵያ ሲ ባሕሪ ዝበሃል ሪኦም ዘይፈልጡ፣ ባሕሪ ዘይነበሮም ብፍጹም፣ ከምዚ ትርእይዎ ዘለኹም ኢትዮጵያ ሲ ምለስ ኣብ ሞታ ስእሊ፣ ኤርትራ ሲ ሓንቲ ዓባይ ሃገር ዝነበረት ቀደም እያ። ብዙሕ መሬት በዚ ናይ ትግራይ ዝነበረ መሬት ናብ ኤርትራ ኣትዩ ዝነበረ፣ ከምኡ እውን በዚ ናይ ዓፋር ሙሉእ ብሙሉእ፣ ኤርትራ ትውንኖ ዝነበረት ቀደም እዩ። ጥልያን ግን ፈትዩ ኣብቲ ዝነበረ ስምምዕ ኣብ ዝነበረ ኣብ 1902 ኣብ 1908 ዝነበረ ስምምዓት ምስ ምነሊክ፣ ብዙሕ መሬት ብፍላይ ብትግራይ ዝነበረ መሬት በዚ ናይ ኢሮብ ተባሂሉ ዝፅዋዕ ዳርጋ መብዛሕትኡ ናይ ኤርትራ ዝነበረ መሬት ንኢትዮጵያ ሂብዎም። ብድሕሪኡ እውን እዚ ናይ ደንከል ተዳሪእናዮ እውን ብዙሕ መሬት ንኢትዮጵያ ሂብዎም። ንሕና ሕጂ እዚ ነይሩ ኢልካ ዝዝረበሉ ጉዳይ ዘይኮነሲ በቲ ናይ 2009 ናይ 2002 ናይ 2008 ውዕል ብኡ ተቐይድና ንኸይድ ደኣ እምበር ዋላ እንተዳሪእናዮ እዚ ናይ ንበዓል ፖርት ሱዳን ሙሉእ ብሙሉእ እዚ ናይ በዓል ስዋኪን ዝነበረ ኣብዚ ስእሊ እንተዳሪእናዮ ሙሉእ ብሙሉእ ኣብ ኤርትራ ዝነበረ እዩ። ዋላ እንተዳሪእናዮ እውን ከሰላ እውን ኣብዚ ናይ ኤርትራ ኣትዩ ዝነበረ እዩ። ደሓር ግን ምስ እንግሊዝ ተዘራሪቡ ጥልያን እቲ ናይ ዶብ ውዕል ተፈራሪሞም በቲ ዝተፈራረምዎ መሰረት ከዓ ንኸይድ። ሶማል እንተዳሪእኹማ እታ ዋላ እታ ጅቡቲ ሲ ሶማል ተባሂላ ትፅዋዕ ዝነበረት እያ። ጅቡቲ ንባዕላ ሲ ፍራንስ ሶማል ተባሂላ ትፅዋዕ ዝነበረት እያ። እዚ ከዓኒ ብሪቲሽ ሶማል ስጋብ ጅቡቲ ትበሃል ሲ ነበረትኒ። ሶማል ተባሂሉ ዝፅዋዕ ዝነበረ እዩ ኣብቲ ናይ ቀደም ታሪክ። እዚ ሲ ክትሕዝዎ ኣለኩም፣ ክትርእይዎ ኣለኩም። ኩሉ ኤርትራዊ ከማን ክፈልጦ ኣለዎ። ታሪክ ስለ ዝኾነ ታሪክና እንተዳ ዘይንፈልጥ ኮይንና፣ እቲ ካርታታት ዝነበረ ናይ ቀደም እንተዳ እቲ ካርታታት ዘይንፈልጥ ኮይንና ከፀግመና ክእል እዩ። ድሕሪኡ ግን እዛ ካርታ እዚኣ እያ መፅያ ማለት እዩ። ጥልያንን ምኒልክን ዝተፈራረሙሉ ዋላ በዚ ናይ ሱዳን እውን ምስ እንግሊዝ ዝተፈራረሙሉ ብኡ ዝተወደአ ጉዳይ እዩ። ጅቡቲ ደሓር እዩ። ደሓር እያ ጅቡቲ ትብል ሽም መፂኡ እምበሪ ፍራንስ ሶማልላንድ ተባሂላ ትፅዋዕ ዝነበረት እያ። ሕጂ እንተዳሪእናዮ ጅቡቲ ሲ ዳርጋ 60% ሶማል ዝዛረቡ እዮም። 65% ሶማል እዮም ዝዛረቡ። ዓፋር ዝዛረቡ 35% ጥራሕ እዮም። ሕጂ እቲ ኣብይ ዝዛረቦ ጅቡቲ ዓፋር እዮም ዝዛረቡ ካበይ ይምፅእዎ? በየናይ እዩ? ኣብቲ ናይ ዓለም ኣሎ ድዩ? የንብብ ድዩ ኸኒ? ኣነ ናይ ብሓቂ ደገርመኒ ሃለፍታ ዘለዎም ሰባት ደየንብቡ ዘይፈልጡ ክትሰምዖም ከለኻ ብጣዕሚ እዩ ዘሕዝነካ። ሃለፍታ እዮም እዚኣቶም። ብፅውፅዋይ ዝነብሩ፣ ገለገለ ዓበይቲ ሰባት ዘዕለልዎም ብኡ ተመርኪሶም ዝኸዱ እዮም። ከተንብብ እቲ ናይ ዓለም ካርታ ክትደስስ እቲ ዝነበረ ኩነታት ክትፈልጥ ኣገዳስነት ዘለዎ እዩ። ሕጂ ብዛዕባ እቲ ሪፋይነሪ እንተዳመፂና ኣብቲ ሪፋይነሪ ክትኣቱ እቲ ሪፋይነሪ ኣብ 1963 ንኤርትራ ኣብ 62 ምስ ሓዝዋ፣ ሙሉእ ብሙሉእ ምስ ተቆፃፀርዋ እዚ ሪፋይነሪ ዓሰብ፣ እቶም ሶቪየት ሕብረት እዮም ንሃይለ ስላሴ ሰሪሖምሉ። ሕጂ እዚ ሪፋይነሪ እዚ ዳርጋ ደርጊ ኣብ ኩናት ጥራሕ ስለ ዝነበረ ሃይለ ስላሴ እኳ ቁርቁር ፅገናታት ትገብረሉ ነይሩ። ደርጊ ግን ኣብ ኩናት ጥራሕ ስለ ዝነበረ በቲ ምስ ሶማል ዝነበረ ኩናት ብድሕሪኡ ናይ ኤርትራ ነቲ ናይ ሶማል እዛ ስእሊ እዚኣ ትፅናሕ እሞ ክንዘራረበላ ኢና። ብድሕሪኡ እቲ ናይ ኩናት ናይ ሶማል ወዲኡ ንኤርትራ ምስ መፀ እውን እንተኾነ፣ ነቲ ዝነበረ ናይ ሪፋይነሪ ፅገናታት ዝበሃል ደርጊ ይገበረሉን። ፅገናታት ስለ ዘይገበረሉ ዳርጋ እንዳዓነወ፣ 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 እንዳዓነወ መፅዩ። ነፃነት መፅዩ። ከምቲ ዓንተወይ ምናልባት እታ ዝሓተትካኒ ክምለሳ፣ ንዓሰብሲ መበል 15 ጠቕላይ ግዛት ገይርዋ ነይሩ እዩ ኣብ 1990። እቲ ነፃነት ስለ ዘርከቦ ግን ሓንቲ ክገብር ኣይከኣለን እዩ። ምስኡ ምናልባት እቲ ሓደ ግዜ፣ እቲ ናይ ሓሬና፣ ዝርኤናያ እተን መራኽብ ዝስርሓሉ እሱ እውን እቲ ቦታ መድሚድዎ ዝነበረ ብድሕሪኡ መንግስቲ ኤርትራ ነተን ጃላቡ ዝስርሓሉ ቦታታት ብምሉኡ፣ ማሽነሪ ምፅኡ እተን ጃላቡ ዝስርሓሉ ዘለዋ እየን። ሕጂ ንዓሰብሲ መበል 15 ጠቕላይ ግዛት ገይሩ ኤርትራ ነፃ ተወፀት ብዘየገድስ እቲ ዓሰብ ግን ንክገድፉልና ዝብል መደብ ኣውፅኡ ነይሩ። ቅድሚኡ፣ ንገለገለ ዘይረብሑ ናይ ጀብሃ ዝነበሩ፣ እንታይ እዩ እዚ ቆላማን ደጋማን ዝበሃል ናይ ደርግ መደብ ነይሩ። እቲ ናይ ቆላ ናይ ደጋ ዝበሃል በዓል ናይ ጀብሃ ተረፍ መረፍ ዝነበሩ በዓል ወዲ ሓሰብ ዘለዎም እዚኣቶም ሕጂ ምስ ደርጊ ኮይኖም ነቲ ልክዕቲ ናይ እንግሊዝ ሲስተም ማለት እዩ። እንግሊዝ እንታይ ነይሩ? እቲ ከበሳ ንምብራቃዊ ቦታ ንኢትዮጵያ ሂብካ፣ እቲ ምዕራባዊ ቦታ ኸዓ ንሱዳን ሂብካ፣ ኤርትራ ትበሃል ነገር ክትጠፍእ ከም ዘለዋ ዝብል መደብ ናይ ዓዲ እንግሊዝ ዝነበረ። ልክዕ ከምኡ ዝዓይነቱ እቲ ናይ መደብ ናይ ዓዲ እንግሊዝ ሒዝካ ከዓኒ ቆላን ደጋን ዝብል ናይ ኣብ 1985 መንግስቱ ሃይለማርያም ዝሓንፀፆ ነይሩ። እዚ እውን ኣይተዓወተሉን። እዚ ስለ ዘይተዓወተሉ፣ ብ85 ስለ ዘይተዓወተሉ እንታይ እዩ? ብድሕሪኡ ከዓ ንዓሰብ ኣብ 1990 ከዓ ንዓሰብ መበል 15 ጠቕላይ ግዛት ጌርካ ንዓኣ ከዓ ንምፍላያ እሞ እታ ሓንቲ ጠቕላይ ግዛት ተኸደት ኤርትራ፣ 14 ጠቕላይ ግዛት ዝበሃል ኣለዋና፣ እታ ዓሰብ ከዓ ምሳና ኣላ ዝብል መደብ ወሲዱ፣ እቲ ነፃነት ስለ ዘርከቦ ከዓኒ ነበረያ ነበረ፣ ሕልሚ ናይ መንግስቱ ነበረያ ነበረ ኮይኑ፣ ደቀምሓረ ምስ ተታሕዘት ከዓ መንግስቱ ክሃድም ተራእዩ ማለት እዩ። ስለዚ እዚ እትሪእዎ ዘለኹም ኣብኡ ኢና ክንመፅእ ኣብቲ ሪፋይነሪ ስለ ዝኣረገ መንግስቲ ኤርትራ ሕጂ ቁሩብ እንዳፀገነ እንዳፀገነ ስጋብ 1997 ኣብፂሕዎ። 97 ምስ ኮነ ሽዑ ክዕረ ከም ዘይክእል፣ እቲ ሪፋይነሪ ከዓኒ 100 ካብ 100 ፅገናታት ክትገብረሉ እንተዳ ኮንካ ልዕሊ እቲ ሓድሽ ማሽነሪ ወፃኢታት ስለ ዝሓተካ ሓደስቲ ማሽነሪ ከነእቱ ኣለና ተባሂሉ ምስ መለስ ምዝራብ ተገይሩ። መለስ እውን እንታይ ኢሉ፣ ፅቡቕ፣ ፀገማት ስለ ዘየለ ክንተሓባበር ንኽእል ኢና፣ ብሓንሳብ ኮይንና ክንሰርሖ ንኽእል ኢና ዝብል መደባት ወፂኡ ማለት እዩ። እምበኣር ኢልዎም መንግስቲ ኤርትራ፣ ንሕና 3 ሚልዮን ህዝቢ ኢና፣ ንሳቶም ሕጂ እዚ 120 ገለመለ ዝብልዎ ዘይኮነ፣ ኣብቲ ሰዓት 80 ሚልዮን እዮም ዝበሃሉ ነይሮም። 80 ሚልዮን ስለ ዝኾንኩም ንስኻትኩም 75 ፐርሰንት ንስኻትኩም ክትዓሙ፣ ንሕና ከዓ ን25 ፐርሰንት ከዓኒ ከነዋፅእ፣ ክንደይ ሚልዮን ከም ዝውድእ፣ 100 ሚልዮን ድዩ ክውድኣልና፣ 300 ሚልዮን ድዩ ክውድኣልና፣ ንሕና 25 ፐርሰንት ክንከፍል፣ ንስኻትኩም ከዓ ብዝያዳ ብዝሒ ህዝቢ ስለ ዘለኩም፣ እቲ ሪፋይነሪ፣ እቲ ነዳዲ ዝያዳ ንስኹም ስለ እትጥቀምሉ፣ ብ75 ክትከፍሉ ተባሂሉ ተሰማሚዕና ኣብ ምፍርራም ተበፂሑ። ብድሕሪኡ ግን እቲ ናይ ባሕሪ ምውናን ሕልሚ ስለ ዝነበሮም እንታይ እዩ፣ ንሕናስ ኣየዋፃፅኣናን እዩ፣ ተፃረየ ነዳዲ ምምፃእ ሕሸና። ዋ ኢልኩም፣ እወ፣ ንሕና እውን ተፃረየ ነዳዲ ነምፅእ ተባሂሉ እቲ ሪፋይነሪ ካብ ጥቕሚ ወፃኢ ኮይኑ፣ ስጋብ ሕጂ እውን እቲ ሪፋይነሪ ዝስራሓሉ የለን። ሕጂ ግን ከምዚ ትርእይዎ ዘለኹም ምስ መንግስቲ ስዑዲ ምዝርራብ ተገይሩ፣ እቲ ሪፋይነሪ ሓድሽ ሪፋይነሪ ክትከል ከም ዘሎ ምስ ስዑዲ ዳርጋ ተጀሚሩ ኣሎ። ተስፋ ንገብር ኣብዚ ቀረባ እዋን ተወዲኡ። እዚ ኸዓ እቲ ሪፋይነሪ ሲ ንዓና ንበይንና ትርጉም ዘለዎ ኣይኮነን። ነተን ካልኦት ሃገራት ግን ዋላ በዓል ደቡብ ሱዳን ድየን ካልኦት ካልኦት ሃገራት ክጥቀማሉ ክእላ እየን። ከም ንሪኦ ዘለና ዓቢ ሪፋይነሪ ክስራሕ እዚ ሕጂ መንግስቲ ኤርትራ መደብ ኣውፂእዎ ዘሎ። ገለገለ ብናይ ስዑዲ ምትሕብባር ገንዘብን ዝበዝሕ ከዓኒ ብናትና ገንዘብ እቲ ሪፋይነሪ ክስራሕ መደብ ወፂኡ ኣሎ። ሪፋይነሪ ጥራሕ ዘይኮነ ከበስረኩም ዝፈቱ ኣብ ዓሰብ ብዙሕ ነገራት፣ ትካላት፣ ፋብሪካታት ኣብ ሰዓት እዚ ትካል ኣለዋ። እንደገና እዚ ናይ በረድ ብዛዕባ እቲ ናይ ዓሳ ብቐዳማይ ተዘራሪብና ነርና። ኣብቲ ኣብ ባፅዕ እውን እተን በረድ ደፍርያ ኣርባዕተ ማሽን ኣትየን ኣለዋ። ልዕሊ 400 ኩንታል ኣብ ባፅዕ ደፍሪ ማሽን ተተኺሉ ኣሎ። እንደገና እውን ኣብ ዓሰብ ልዕሊ 400 ኩንታል ደፍርያ ንመዓልቲ እትከል ኣሎ። ኣብ ዓሰብ ብዙሕ ነገራት እንዳተሰርሐ እዩ ዝኸይድ ዘሎ። ኣብ ፅቡቅ ኩነታት ኢና ዘለና። ፅቡቅ መደብ እዩ ተታሒዙ ዘሎ። ስለዚ እቲ ኢትዮጵያ ዝዛረብዎ ዘለዉ ብጣዕሚ ዘሕዝነካ እዩ። እዚ ኸዓ ሓሶቶም ንምቅላዕ ኢና ኣብዚ ሰዓት እዚ ሒዝናዮ ዘለና። እቲ ሪፋይነሪ ናትና እዩ ነይሩ ዶ ገለ? እወ ናቶም ነይሩ፣ ናቶም ነይሩ፣ ግን ጉሒፎሞ ኸዓ። ንሕና እውን ሕጂ ናትና እዩ ዝብልዎ ተኮይኑ እቲ ኣረጊት ወዮ ወሲዶምልና፣ እቲ ኣረጊት ሓፂን እውን ክንቦም ንኽእል ኢና። ኣብ እንዳ ጓሓፍ ድዮም ከእትውዎ እንታይ እዮም ክገብርዎ ክንቦም ንኽእል ኢና፣ ፀገም የለን። ኩሉ ግዜ ጓሓፍ ጓሓፍ እዩ ዘናዲ እሞኒ ጓሓፋት ስለ ዝኾኑ ከዓ ጓሓፍ እዮም ዘናድዩ። እቲ ጓሓፎም እውን ክንቦም ንኽእል ኢና። ንሕና ግን ኣብ ሰዓት እዚ ሓደስ ማሽነሪ ክኣትወሉ ዝኽእል መገዲ ድሮ ተማሂዙ ኣሎ። እዚ ከዓ ስራሓሉ ኣሎ እዩ። ኣብዚ ጥራሕ ኣይተሓፅረኒ። እቲ ስምምዕ መገዲ ዓሰብ እውን ክስራሕ ኣለዎ ስለ ዝተባህለ ኢትዮጵያ እውን እቲ መገዲ ዓሰብ ዝጥቀምሉ ዝነበሩ ስለ ዝኣረጎም፣ ንኣብነት እታ ፅርግያ ናይ ቡሬ ክትርእይዋ ተዳ ኮንኩም እታ ዶብ ዝነበራሲ እቲ ፅርግያ መይቱ ካብ ጥቕሚ ወፃኢ ኮይኑ ነይሩ እዩ። እንተዳሪእኹሞ ብራእይዎ እዚ ፅርግያ ስነ ዓሰብ ዝኸይድ ዝነበረ ፅርግያ እዩ። ናይ ብሓቂ ተኳዓዒቱ ትርጉም ኣይነበሮን እዩ። ድሓር ፀበብቲ ፅርግያታት እዩ ነይሩ። መንግስቲ ኤርትራ ግን ነዚ ፀቢብ ፅርግያ ዝነበረ ብዓቢ ፅርግያ ሰሪሑ ኣዕብዩ ኣብ ዝለዓለ ደረጃ ኣብፂሕዎ። ብኸምዚ ተሰሪሑ ሕጂ እዚ ንቡሬ ኣቱ ፅርግያ ንኩሉ ነገር ኣግፊሑ ስጋብ መሬት ኢትዮጵያ ኣብፂሕዎ እዩ። ሕጂ ሲ እቲ ስምምዓቶም እቲ ኤርትራ ኣብያትና ከምዚ ኮይናትና፣ ከምዚ ኮይናትና ኢልካ ዝዝረብ ተሓሶታቶም ንምቅላዕ እዩ። ብኩሉ መዳያቱ ተወዲኡ ከምዚ ትሪእዎ ዘለኹም ኣብ ፅቡቅ ኩነታት እዩ ዘሎ እቲ ፅርግያ። ኢትዮጵያ ንባዕሎም እውን ከምዚ ዝሪኦኹሞ እዩ። ብስፓልቲ እቲ ናይ እዚ ሕጂ እቲ ናይ ቀደም ዝነበረ እንዳተፀገነ፣ እንዳተፀገነ፣ እንዳተፀገነ ስፓልቲ ሕጂ እዚ ገሊኡ ብሲሚንቶን ብገሊኡን እቲ ስራሕ እውን ፅፉፍ ንክኸውን ኣብ ርእሲኡ ሲሚንቶ ጌርካ እንደገና ብቅጥራን ተለቢጡ እዩ ዘሎ። ንዘለኣለም ክኸውን ዝኽእል ፅርግያ እዩ እቲ ናይ መገዲ ቡሬ ተሰሪሑ ዘሎ። መንግስቲ ኤርትራ ናብ ኢትዮጵያ መሬት ኣብፂሕዎ እዩ። ኢትዮጵያ ንባዕሎም ፅርግያ፣ ሓድሽ ፅርግያ ክንሰርሕ ኣለና ኢሎም ነቲ ፅርግያ ድሮ ጀሚሮሞስ ኣብ ፅቡቅ ኩነታት በፂሑ ዝነበረ እዩ። ናይ ብሓቂ እዩ ዘሕዝነካ ኣብ ከምዚ ምውዳቆም፣ ኣብ ከምዚ ምሕሳቦምን ኣብ ከምዚ ምዝራቦምን ናይ ብሓቂ እዩ ክሕዝነካ ዝኽእል። ንረኣያ ሞታ ናይ ኢትዮጵያ እቲ ሓድሽ ፅርግያ ሃንዲሶሞ ዝነበሩ ቁሩብ እውን ኣበጊሶሞ ዝነበሩ ፅርግያ ክንሪኦ ኢና። ረኣይዎ ሕጂ እዚ ካብ ዓሰብ ሲ ንኣዲስ ኣበባ ዝኣቱ ፅርግያ፣ እዚ ሕጂ እቲ ቀደም በዚ ተኳሊልካ ዝኸይድ ዝነበረ ፅርግያ፣ ሕጂ ግን በዚ ቀይሶሞ ዝነበሩ ብውሕድ ኪሎ ሜተራት ኩሉ ወዲኦም ክሰርሕዎ ስጋብ ኣብዚ 12 ገለ ሰዓት ዲ ገለ ዝብል ዘሎ ስጋብኡ ኣብፂሖምዎ ነይሮም እዮም። ስጋብ ኣብኡ ኣብፂሖምዎ ነይሮም። ሕጂ እዚ ሲ እንደገና ሽዑ እዚ ኩናት ናይ ትግራይ ኣርኪቡ ጠጠው ኢሉ ኩናት ትግራይ ምስ ኮነ ኣሜሪካ እዞም ኤሚሬትስን መፂኦም፣ ኤሚሬትስ ካብቲ ሰዓት ድሓን ስለ ዝነበሩ ምሳና፣ ኤሚሬትስ ሕጂ ካብ ዓሰብ ምስ ተሰጉ ብተግባራቶም ካብ ዓሰብ ልክዕ ከምቲ ንጅቡቲ ክገብርዋ ዝፈተኑ ንዓና እውን ብዙሕ ነገር ክኣልሙ ምስ ፈተኑ መንግስቲ ኤርትራ ውፁ ምስ በሎም ንኢትዮጵያ ኤሚሬትስ እንታይ ኢልዎም? እንታይ ኣተወኩም ፅርግያ ትሰርሑ? ኣነ ብዙሕ ነገር ክሕግዘኩም እየ፣ ንዓሰብ ብሓይሊ ክትጎብጥዋ ዘይትፍትኑ ዝብል መደባት ኣውፅኡ ኤሚሬትስ ብዙሕ ነገር ገንዘብን ድሮንን ብረትን ስለ ዝሃቦም የኣይ ብረት ሲኣይ ዝዋጋእ ኮይኑ፣ ኢትዮጵያ ሲ ቢኤም ኤርትራስ ቢኤም ዝበሃል ክንፈልጥ ዘይኮነሲ፣ ገና ሰውራ ኤርትራስ ብኣቡ ዓሸራ ይጀሚሩ ካብኡ ካላሽንካ ካብኦም እንዳመንዝዐ፣ ከቢድ ብረት ካብኦም እንዳመንዝዐ፣ ታንክታት ካብኦም እንዳመንዝዐ ዝመፀ እዩ። ስለዚ ሲ ዝሰርሕ ተኮይኑ ናይ ሶቪየት ሕብረት ሚግ ቀደም እተን ናይ ኣሜሪካ ነፈርቲ እየን ነይረን። እዚአን F5ን F6ን ዝበሃላ ኣብ ንሰውራ ኤርትራ፣ ምስ ሰውራ ኤርትራ ዝጀመራ፣ ምስ ሰውራ ኤርትራ ስጋብ 77 ንሰውራ ኤርትራ ዝጭፍለቓ ዝነበራ እተን ናይ ኣሜሪካ ነፈርቲ ነይረን። እዚአን F5ን F6ን ዝበሃላ ነይረን። ካብኡ ግን ሚግ እየን መፅየን። ሚግ 21፣ ሚግ 23 ዝበሃላ መፅየን፣ ናይ ብሓቂ ምዕቡላት ዝኾና ንሰውራ ኤርትራ ንኸጥፋ ተባሂለን ከቢድ ብረት ሕሉፍ ሓሊፎም ሲ ኣብ ስነ ቀመማዊ እዩ ኣብ ኤርትራ ዝዘንብ ነይሩ። ብስነ ቀመማዊ እዩ ሕሉፍ ሓሊፎም ሲ፣ ሚሳይላት፣ ክሳብ ንክሩዝ ሚሳይል ዝቀራረብ ዝነበረ ሚሳይላት እዮም ንሰውራ ኤርትራ ከጥፍኡ፣ ኣብ ድፋዕ ኣትዩ ብዙሕ መንእሰይ ከጥፍእ ዝኽእል፣ ንድፋዕ ክኹዕት ዝኽእል ሚሳይላት እዩ መፂኡ ካብ ሶቪየት ሕብረት። ሚሳይል ግን ትርጉም ኣይነበሮን። ዋላ ትማል ተዳሪና ሲ፣ እዚ ሕጂ ገለገለ ዝዛረብዎ፣ ኣብይ ሲ ብብረት ይኾርዩ፣ ብገለ ይኾርዩ፣ ብገለ ብረት ስለ ዝወሰደ መፅናዕቲ ዘይነበሮም ኢትዮጵያ፣ ሰውራ ኤርትራ ሲ ኣብ ኢትዮጵያ ከም ጅቡእ እዩ ንኢትዮጵያ ዝፈልጣ። ትግራይ ከዓኒ ኣበይ እዮም ቀቢሮሞ ዝነበሩ? ብሙሉእ እቲ ከቢድ ብረት፣ እዚ ብሙሉእ ሚሳይላት ሒዞሞ ዝነበሩ ወይ ቀቢሮሞ ነይሩ። ሰውራ ኤርትራ ፈልጥ ነይሩ። ዓቕሚ ተነይርዎም ሲ ከምቲ ሰውራ ኤርትራ ኩዒቱን ነቲ ሚሳይላትን ሙሉእ ብሙሉእ ሚሳይላት ዘውፅኦ ከምኡ ከውፅኡ ክእሉ ነይሮም እዮም። ዓቕሚ እንተነይርዎም ከዓኒ እተን ታንክታት ወያነ ሒዞመን ዘለውስ ክማርኽወን ይኽእሉ ነይሮም እዮም። ህዝባዊ ግንባር ግን ኣብ ከባቢ ሑመራ 65 ታንክታት ገና ኣብ ጥቕሚ ዘይወዓላ፣ ናብ ኣገልግሎት ዘይነበራ ወያነ ኣኪብወን ዝነበረ ክዋግኣለን ኢሉ ብምሉአን ጠቕሊሉ ሒዝወን ከይዱ። እንደገና ኣብ መን ሽሙ ዝነበረ ኣብ ከባቢ ሽረ፣ ኣብ ከባቢ ዓድዋ ዝነበራ ታንክታት ልዕሊ 70ን ገለመለን ዝኾና ታንክታት ኩለን ኣኪብወን ከይዱ። ገለ ታንክታት ዝገደፈሎም ሲ ከይገርመኩም፣ እስኪ እዚአን ታንክታት እዚአን ተጠቕሙ ኢሎም ዝበሎም ሲ ኣረኪቦመን፣ ሰራዊት ኢትዮጵያ ተረኪብወን እዩ ንመን ሽሙ ሃዲሙ። ንኣዲስ ኣበባ ገፁ ፈርጢጡ ተረኪብዎም ንወያነ። እተን መንግስቲ ኤርትራ ዝሃብዎም ናቶም ሒዞመን ዝመፁ ከይተረፈ ተረኪቦሞም ንወያነ ከይዶም። ደብረ ብርሃን በፂሖም ማለት እዩ። ርዱእና ኮይኑ ካብ ደብረ ብርሃን ከዓኒ መንግስቲ ኤርትራ መሊስዎ። ስለዚ ሲ ኣብ ውግእ ዘይነበርካ፣ ዘይተዋጋእካሉ፣ ዘይተሰዋእካሉ ሲ ናይ መን እዮም ክወስዱ? ህዝባዊ ግንባር እኮ ተሰዊኡ ነተን ታንክታት ሒዝወን ከይዱ። ነቲ ዝነበረ ሚሳይላት ተሓቢኡ ዝነበረ ብሰለስተ ቦታ ኣብ ትሕቲ መሬት ተቐቢሩ ዝነበረ ኩዒቱ ከዓ ሂብዎ። ናይ መን እዩ? ብጅግንነቱ ዘምፅኦ እዩ። ብጅግንነቱ ዘምፅኦ ክቦም ኣይኮነን። ስለዚ እንታይ እዮም፣ ዝባ ዝባ እንዳበልካ ሕጂ ዝዝረብ፣ እቲ ብረት ምሃብ ይኸሊእና፣ ብኸምኡ ኢና ተባኢስና ዶ፣ እቲ ብረት ስኽ መቕለና ነይሩ፣ ዋ ዘይነበሩ። ኣብቲ ኲናት እኮ መን እዮም ነይሮም? ፋኖ እኮ እዮም ነይሮም። ያ። ፋኖ እዮም ነይሮም። ፋኖ ከዓ ኣብ ሓቂ ክንዛረብ ተዳ ኮይና፣ ፋኖ ከዓኒ፣ ህዝባዊ ግንባር ዘሰልጠነ፣ መንግስቲ ኤርትራ ዘሰልጠኖም እዮም ነይሮም። ናይ ብሓቂ ኣብቲ ሰዓት እቲ ነቲ ኲናት ክዋግኡ ኣለዎም ተባሂሎም ስልጠናታት ተዋሂቦም ልክዕ ማዕረ ሰራዊት ኤርትራ ከዓ ይዋግኡ ነይሮም። ፋኖ ከዓኒ፣ ታንክታትን ገለመለን ክሕዙ፣ ክዝውሩ ገባር እዮም ነይሮም። ንታንክታትን ገለመለን ምቆሉን ኣይበሉን፣ ክምቀሉ እውን ኣይክእሉን እዮም። ምክንያቱ፣ ብህዝቢ እዮም ነይሮም። ብህዝቢ፣ እንዳጎየ ንሕና ክንዋጋእ ንኽእል ኢና፣ ሃገርና ከነድሕን ንኽእል ኢና ኢሎም ዝመፁ ደኣ እምበረ ኦርጋናይዝ ዝኾኑ ሰራዊት እውን ኣይነበሩን። መንግስቲ ኤርትራ እውን ንዓታቶም ታንክን ወዲ ታንክን ከዓ ክመቕሎም ኣይክእልን እዩ። ደሓር በይኑ ከዓ ዝማረኸኒ፣ ባይኑ ዝማረኸን ከዓኒ ኮደድ እንዳበለ ከዓ ዓዲ ሒዝዎን ኣሎ። ስለዚ ሲ፣ ሓደ ከምቲ ሰብኣይ ዝበሎ እዩ፣ ሓደ ረብሕ እንተ ደኣ ተሳዒርካስ ትርጉም የብልካን እዩ። ሓደ ሲ፣ ሓደ ግዜ እውን ኣዕሊለኩም ነይረ መስለኒ። ሰበይትስ፣ ተመርዕያ ነይራስ ተፋቲሓ ካልእ ሰብኣይ ኣእትያ። ሕጂ ካልእ ሰብኣይ ምስ ኣእተወት ካልእ ሰብኣይ ተመርዕያ፣ ሕጂ ኣጋጣሚ እቲ ናይ ቀደም ሰብኣያን እቲ ዳሕረዋይ ሰብኣያን ተራኺቦም ተባኢሶም፣ እቲ ቀዳማይ ሰብኣያ ነቲ ዳሕረዋይ ሰብኣያ ቀጥቂጥዎ። ሰብኣይ እንዳሓንከሰ መፅዩ። ዋ፣ ኣቱም እንታይ ኮንኩም? ትምስ ክበል እስኺ። ኣንታ እንታይ ኹም ኮንኩም? ኣቲ እቲ ሕማቕ ሰብኣይ ሃሪሙኒ። ዋ፣ ኣበይ ተራኺብኩም? ኣብ መገዲ። እሞ ኸ ብምንታይ ሃሪሙኩም? ብበትሪ። ዋ፣ እሞ እቲ በትሪ ኸ ገዚፍ ዶ ነይሩ ኢላቶም። ሰብኣይ ክሲኣይ ባሕሪ ወሪዱ ክቆርፅ በቲ በትሪ እምበር እዩ። ሕጂ እዚኦም ካብ ብበትሮም ዝተቆጥቀጡ ሲ እንታይ እዮም እሞ ክብሉና ደልዮም? ስለዚ እቲ ጉዳይ ናይ ንበዓል ጁላሲ፣ ብርሃኑ ጁላሲ ኣብ ሳሕል ዘይነበረን ኣብ ሳሕል ዘየትከለ፣ ኣብ ሳሕል ኢዱ ልዒሉ ጌታዬ ማሩኝ፣ ጌታዬ ማሩኝ ዝብል ዝነበረ ሰብኣይ ሲ ሕጂ ሰብኣይ ኮይኑ ይኣይ ንመንግስቲ ኤርትራ ክፃረፍን ክፀርፍን ሲ ናይ ብሓቂ ድሕዝነካ። ሰብኣይ ተኮይኑ ደኣ እሞ ኣብ ሳሕል ነይሩ እንድዩ። ዋላ እዚ በዓል ኣባ ዱላ ድዮም ዝብልዎ፣ እቶም ኩሎም ሕጂ ዝፍክሩ ዘለዉ፣ ዋላ ባጫ ደበሌ ድዮም፣ ኩሎም ምሩኻት እኮ እዮም። ተማረኹ ጀነራላት እኮ ኣለዉ ናይ ኢትዮጵያ፣ ኣፎም ኣኪቦም ዝኸዱ ዘለዉ። ኣፎም ኣኪቦም ዝኸዱ ዘለዉ። ንኣብነት እዚ ዶክተር መፅሓፍ ዝፀሓፈ፣ ናይ ብሓቂ ተማሪኹ ዝነበረ ዶክተር ኣባፅዕ መፅሓፍ ዝፀሓፈ፣ ናይ ብሓቂ እቲ ሓቀኛ ታሪክ ዝፀሓፈ እዩ። ንዕኡ ዘይርእዩ፣ ከምኡ ዘይኮኑ፣ እዚ ሕጂ ሲ ቀይ ባሕሪ ኢሉ ዝፀሓፋ መፅሓፍ ናይ ብሓቂ ታሪክ ንሰውራ ኤርትራ ብንፁር ትገልፅኒ፣ ሰውራ ኤርትራ ከመይ ገይሩ ሓያል ከም ዝኾነን ሕጂ እውን ንሕና ንጥፍኣትና ኢና ንጉስጉስ ዘለና፣ ህዝቢ ኣኪቡ፣ ህዝቢ ኢትዮጵያ ኣኪቡ ኣብ ኣዲስ ኣበባ ንጥፍኣትና ኢና ንጉስጉስ ዘለና ዝበለ እዩ። ስለዚ እዚ ከዓኒ ሓደ ዘይረብሕ ሰውራ ኤርትራ ሲ ንበዓል ብርሃኑ ጁላ ኣይኮነን ሲ ንሶቬታውያን ጀነራላት ዝማረኽ እኳ እዩ። ዋላ ኣብ እንተርኢናዮ ሲ ኣብዚ መረብ ሰቲት ሲ ነፋሪቶም ሓዲጎም ዝሃደሙ እኳ እዮም። ሰዲደልካ ድየ እታ ነፋሪት? ነፋሪቶም ሓዲጎም ዝሃደሙ እኳ እዮም። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፍቕራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፍቕራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መፀና ባየ ሃሪፉ ቀላየ ኣኽቲቱ ኣፍላየ። ዓይኒ ምስ ሰፈተ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ኣብ ብድሎ ገጢምና ኢና ንስዕሮ። ዘያተዳለዩ ኣብ እዋንና ዘሎ፣ ዘያተዳለዩ ክብርታትና ዘሎ። ትማልን ሎምን፣ ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን